ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሕቡራት መንግስታት ኣሜሪካ ንሓለቓ ስታፍ ኤርትራ ጀነራል ፊሊጶስ ምእጋዳ፣ ነዚ እገዳ ኣመልኪቱ ብኤርትራ ዝተዋህበ ዕላዊ መልሲ፣ ኣብ ሩባ ሴቲት ሕጂ እውን ሓድሽ ሬሳታት ምርካቡ ምግላጹ፣ ሩስያ ሓድሽ ናይ ኲናት ኣጽዋር ክትሃንጽ ፕሬዚደንት ፑቲን ምእዛዙን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣሜሪካ ኣብ ልዕሊ እቲ ኣብ ትግራይ ኣብ ዝካየድ ዘሎ ኲናት ግህሰት ሰብኣዊ መሰላት ኣብ ምፍጻም ከም ዝተሳተፈ ዝገለጸቶ ሓለቓ ስታፍ ሓይልታት ኤርትራ እገዳ ከም ዘንበረት ኣፍሊጣ። ሶኒ ዕለት 23 ወርሒ 8 2021 ክፍሊ ፋይናንስ ኣሜሪካ ኣብ ዘውጽኦ ዕላዊ መግለጺ፣ ሓይልታት ኤርትራ ኣብቲ ክሳብ ሕጂ ዝቕጽል ዘሎ ኲናት ትግራይ ኣብ ልዕሊ ሲቪላውያን ግህሰት ሰብኣዊ መሰላት ከም ዝፈጸሙ ብምኽሳስ፣ ንሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ኣብ ጸሊም መዝገብ ከም ዘስፈሮ ገሊጹ። ኣብ ኣሜሪካ ዳይሬክተር ቤት ጽሕፈት ምቁጽጻር ናይ ወጻኢ ሃብቲ ዝኾነት ኣንድርያ ጋኪ ኣብ ዝሃበቶ መግለጺ፣ እዚ ናይ ሎሚ ስጉምቲ ኣሜሪካ ነቶም ነቲ ኲናት ዘጋደዱን ዓቢ ስቓይ ዘስዓበ ሕማቕ ተግባራት ዝፈጸሙ ኣካላትን ዋጋ ክተኽፍሎም ምዃና ዘርኢ ኢላ። በዚ መሰረት ከኣ ኣብ ኣሜሪካን ኣብ ኢድ ትካላት ኣሜሪካን ዝርከብ ጀነራል ፊሊጶስ ወልደ ዮሃንስ ዝውንኖ ንብረትን ገንዘብን እገዳ ከም ዝተነብረሉን ንዝምልከቶ ቤት ጽሕፈት ድማ ጸብጻብ ክግበርን ኣተሓሳሲባ'ላ። እቲ ነዚ እገዳ ኣንቢሩ ዘሎ ክፍሊ ፋይናንስ ኣሜሪካ ኣብ መግለጺኡ ወሲኹ፣ ኣብ ልዕሊ ኣብ ክልል ትግራይ ዝርከቡ ኣብ መላእ ዓለም ኣብ ዝፍጸም ከቢድ ግህሰት ሰብኣዊ መሰላት ዝሳተፉ ኣካላት ስጉምቲ ምውሳድ ክቕጽል እዩ ኢሉ ኣሎ። ብጀካ እዚ እውን ኤርትራ ብቕልጡፍን ንሓዋሩን ሓይልታታ ካብ ኢትዮጵያ ከተውጽእን ኣብቲ ኲናት ዝሳተፉ ዘለዉ ኩሎም ሓይልታት ከኣ ተኹሲ ደው ናይ ምባል ዝርርብ ክጅምሩን ምግሃስ ሰብኣዊ መሰላት ደው ከብሉን እዩ እቲ ናይ ኣሜሪካ መግለጺ ጸዊዑ ዘሎ። ነዚ ብኣሜሪካ ኣብ ልዕሊ ሓለቓ ስታፍ ሓይልታት ኤርትራ ጀነራል ፊሊጶስ ወልደ ዮሃንስ ወሪዱ ዘሎ እገዳ ኣመልኪታ ኤርትራ እውን ዕላዊ ዝኾነ መልሲ ሂባ ኣላ። ኤርትራ ኣብቲ ብመንገዲ ሚኒስትሪ ዜና ገይራ ሂባቶ ዘላ መልሲ ከኣ ነቲ ብኣሜሪካ ኣብ ልዕሊ ጀነራል ፊሊጶስ ዝወረደ እገዳ ኣብ ሓቂ ብዘይተመርኮሰ ክስታት ዝተወስደ ውሳነ ከም ዝኾነ፣ ኤርትራ ከኣ ነዚ ጠቕሊላ ከም እትነጽጎ እያ ኣፍሊጣ። ብጀካ እዚ እውን ኤርትራ ሂባቶ ኣብ ዘላ መልሲ፣ ኣሜሪካ ኣብ ዝሓለፉ 30 ዓመታት ኣብ ልዕሊ ኤርትራ ግጉይ ዝኾነ ዘይሃናጺ ፖሊሲታት ከም ዝተኸተለት፣ ኤርትራ ግን በዚ ተደጋጋምን ምኽንያት ዘይብሉን ክስታት ስቕ ከም ዘይትብልን፣ ምምሕዳር ኣሜሪካ ከኣ ነቲ ካብ ሓቂ ዝረሓቐ ክስታት ሓቅነት እንድሕር ኣለዎ ናብ ናጻ ኣካል ኣቕሪቡ ከረጋግጽ ትጽውዕ ክትብል እንከላ፣ ብተወሳኺ ከኣ ሰብ መዚ ኤርትራ ባይቶ ጸጥታ ውድብ ሕቡራት ሃገራት ሓላፍነቱ ተጠቂሙ ነቲ ተደጋጋሚ ኣሜሪካ ትገብሮ ዓለም ለኻዊ ሕግታትን ናይ ህዝብታትን ሃገርን ልኡላውነት ምጥሓስ ክገትእ እዮም ጸዊዖም ዘለዉ። እዚ ሕጂ ኣብ ልዕሊ ጀነራል ፊሊጶስ ተነቢሩ ዘሎ እገዳ ግሎባል ማግኒትስኪ ኣክት ተባሂሉ ዝፍለጥን ብዓለም ደረጃ ሰብኣዊ መሰላት ንምሕላው ተባሂሉ ኣብ ዙርያ ዓለም ዝፍጸሙ ከቢድ ግህሰት ሰብኣዊ መሰላት ዝፍጽሙን ኣብ ብልሽውና ዝሳተፉን ኣካላት ተሓተትቲ ንምግባር ዝጸደቐ ሕጊ እዩ። እዚ ኣብ ልዕሊ ጀነራል ፊሊጶስ እገዳ ከም ዝተገብረ ዝሓበረ መግለጺ ካልእ ብተወሳኺ መንግስቲ ኢትዮጵያ በይናዊ ምቁራጽ ተኹሲ ከም ዝኣወጀ ኣዘኻኺሩ፣ ኩሎም ተሳተፍቲ ነቲ ኲናት ከም ዘጋደድዎን ወጺኡ ዝነበረ ሰራዊት ኤርትራ ዳግማይ ተመሊሱ ምእታዉን ህወሓት ነቲ ኲናት ብምስፋሕ ናብ ጎረባብቲ ክልላት ዓፋርን ኣምሓራን ከም ዝወሰዶ እውን ሓቢሩ ኣሎ። ኣብ ልዕሊ ኣብ ስዑዲ ዓረብ ዝነብሩ ኢትዮጵያውያን ይፍጸም ኣሎ ንዝበልዎ ግፍዒ ዝቃወሙ ሰልፈኛታት ኣብ ፊት ኤምባሲ ስዑዲ ዓረብ ኣብ ኣዲስ ኣበባ ዘለዎም ተቃውሞ ኣስሚዖም። እቶም ሰልፈኛታት ኣብ ልዕሊ ኢትዮጵያውያን ዝበጽሕ ማእሰርቲ፣ ግፍዕን መከራን መንግስቲ ስዑዲ ደው ከብሎ ከም ዝሓተቱ ማዕከናት ዜና ኢትዮጵያ ሓቢረን ኣለዋ። ኣብታ ብሃብቲ ነዳዲ ፍልጥቲ ዝኾነት ስዑዲ ዓረብ ብኣማኢት ኣሽሓት ዝቑጸሩ ኢትዮጵያውያን ዝነብሩ ኮይኖም፣ መብዛሕትኦም ሕጋዊ ናይ ስራሕ ፍቓድ ዘይብሎም እዮም ብዝብል ምኽንያት ኣብ ዝተፈላለየ እዋናት ንማእሰርቲ ከም ዝቃልዑ ዝግለጽ። እዚ ይኹን እምበር፣ ሓደ ሓደ ኣብ ስዑዲ ዓረብ ዝነብሩ ኢትዮጵያውያን እቲ ኣብ ቀረባ እዋን ዘጋጥሞም ዘሎ ማእሰርቲ ዝተፈለየ ከም ዝኾነን ናይ መንበሪ ስራሕን ወረቓቕቲ ንዘለዎም እውን የጠቓልል ከም ዘሎ እዮም ዝዛረቡ። ኣብቲ ብሶኒ ኣብ ኣዲስ ኣበባ ዝተኻየደ ናይ ተቓውሞ ሰላማዊ ሰልፊ፣ ሰልፈኛታት መንግስቲ ስዑዲ ዓረብ ኣብ ልዕሊ ኣብ ግዝኣቱ ዝርከቡ ኢትዮጵያውያን ዝፍጽሞ ዘሎ ማእሰርትን ምስቓይን ዝርከብዎም ካልእ ናይ ጭካነ ተግባራት ደው ከብሎ ኣብ ኣዲስ ኣበባ ንዝርከብ ኤምባሲ እታ ሃገር ጻውዒት ኣቕሪቦም። ከም ዝፍለጥ፣ ሓይልታት ጸጥታ ስዑዲ ዓረብ ኣብ ዝተፈላለየ እዋን ሕጋውያን ኣይኮኑን ንዝበልዎም ስደተኛታት ብዘካይድዎ ግፋ ብዓሰርተታት ኣሽሓት ዝቑጸሩ ኢትዮጵያውያን ኣብ ዝተፈላለዩ ኣብያተ ማእሰርቲ ከም ዝርከቡ እዩ ዝግለጽ። ካብ ኢትዮጵያ ተበጊሱ ብዶብ ሑመራ ናብ ሱዳን ዝኣቱ ሩባ ሰቲት ሕጂ እውን ደጊሙ ሓደሽቲ ትሽዓተ ሬሳታት ተረኺብዎ ከም ዘሎ ሱዳናዊት ማዕከን ዜና ሱዳን ትሪቢዩን ሓቢራ። እታ ማዕከን ጸብጺባቶ ከም ዘላ፣ ትማሊ ሰንበት ኣብቲ ኣብ ኢትዮጵያ ብተከዘ ካብኡ ምስ ወጸ ብሰቲት ተባሂሉ ዝፍለጥ ሩባ ትሽዓተ ሬሳታት ብምርካቡ፣ ብጠቕላላ ኣብቲ ሩባ ተረኺቡ ዘሎ ናይ ሬሳታት ብዝሒ ናብ 56 ክብ ኢሉ ከም ዘሎ ሓቢራ። እዛ ማዕከን ወሲኻ፣ እዚ ሬሳታት ብሓገዝ ፖሊስን ኣብቲ ሪፊ ተባሂሉ ዝፍለጥ ኣብ ዋድ ሒሉ ዝበሃል ናይ ዞባ ከሰላ ዝርከቡ ተወለድቲ ትግራይን ሓመድ ኣዳም ለቢሱ ከም ዘሎ ኣፍሊጣ። እዛ ማዕከን ብዛዕባ መንነት እዞም ሬሳታት ኣመልኪታ ኣብ ዝሃበቶ ሓበሬታ፣ እቲ መርመራ ቀጻሊ እኳ እንተሎ፣ ኣብቲ ከባቢ ዘሎ ጠርናፊ ናይ ተወለድቲ ትግራይ ምትእኽኻብ ዝኾነ ገብረትንሳኤ ዝበሃል ውልቀ ሰብ፣ እቲ ሬሳታት ናይ ተጋሩ ከም ዝኾነን ኣብቲ ትማሊ ዝተረኽበ ሬሳታት ከኣ እተን ክልተ ደቂ ኣንስትዮ ከም ዝኾና ከም ዝሓበረ ኣፍሊጣ። ገብረትንሳኤ ቀጺሉ ነዛ ማዕከን ኣብ ዝሃቦ መልሲ፣ ብቕትለት ናይዞም ሬስኦም ኣብቲ ሩባ ዝተረኽበ ዜጋታት ንሰራዊት ፈደራልን ምልሻ ኣምሓራን ተሓተትቲ እዮም ከም ዝበለን፣ መብዛሕትኦም መንእሰያት ዝኾኑ ከኣ ኣስታት 2500 ተወለድቲ ትግራይ ኣብ ሑመራ ኣብ ትሕቲ ቀይዲ ከም ዘለዉ እዩ ተዛሪቡ። ነዚ ተደጋጋሚ ምርካብ ናይ ሬሳታት ኣመልኪቶም ድማ፣ ነበርቲ ናይቲ ከባቢ ዝኾኑ ሱዳናውያን ኣብቲ ንሶም ዝሰትይዎ ማይ ብከላ ከየጋጥሞም ፈሪሖም ብምህላዎም፣ ዝምልከቶ ኣካል መንግስቲ ሱዳን ነቲ ጉዳይ ኣቓልቦ ክህቡ እዮም ብዕሊ ጸዊዖም ዘለዉ። ኣብዚ እዋን ሃገር ሩስያ ምስ ሃገራት ምዕራብ ኣብ ሓያል ፖለቲካዊ ፍሕፍሐ ኣብ ዘላትሉ ግዜ፣ ፕሬዚደንት እታ ሃገር ዝኾነ ቭላድሚር ፑቲን፣ ሃገሩ ሓደሽቲ ብኒኩለር ዝሰርሓ ሳብማሪንን ናይ ውግእ መራኽብን ክትሰርሕ ከም ዝኾነት ኣፍሊጡ። ማዕከን ዜና ኣጃንስ ፍራንስ ፕረስ ዘርጊሕዎ ዘሎ ዜና ከም ዝሕብሮ፣ ፕሬዚደንት ሩስያ ቭላድሚር ፑቲን ክልተ ነዊሕ ርሕቐት ዝውንጨፉ ባሊስቲክ ሚሳይል ክስከማ ዝኽእላ ብነዳድን ከምኡ ድማ ካልኦት ብኒኩለር ዝሰርሓ ሳብማሪናት ክስርሓ ትእዛዝ ሂቡ ከም ዘሎ ሓቢራ። ከም ዝፍለጥ ኣብ 2014 ሩስያ ንክሪሚያ ዝበሃል ክፋል ዩክሬን ዋንነታ ካብ እትገብሮ ምስ ሃገራት ምዕራብ ዘለዋ ዝምድና እንዳሓርፈፈ ዝመጸ ኮይኑ፣ እታ ሃገር ከኣ ነቲ እንዳኣረገ ዝመጸ ወተሃደራዊ ሓይላ ምሕዳስ ክትገብረሉ እያ ትረአ ዘላ። ነዚ ውጽኢት ከኣ እታ ሃገር ኣብ ግዜ ዝሑል ኲናት ሕብረት ሶቭየት ወተሃደራዊ መዓስከራት ገይራትሉ ኣብ ዝነበረት ገለ ክፋላት ዓለም ብምኻድ ሓይሊ ባሕራ ክተዋፍር እውን ትፍትን ኣላ። ፕሬዚደንት ታንዛንያ ሳሚያ ሱሉሁ ሓሰን ንደቂ ኣንስትዮ ተጻወትቲ ኩዕሶ እግሪ ሃገራ ኣመልኪታ ኣብ ዝሃበቶ ርእይቶ፣ ሰፊሕ ኣፍ ልቢ ስለ ዘለወን ንመርዓ ተመረጽቲ ኣይኮናን ምባላ ካብ ብዙሓት ወገናት ነቐፌታ ከስዕበላ ተራእዩ ኣሎ። እታ ፕሬዚደንት ተጻወትቲ ኩዕሶ እግሪ እታ ሃገር ኣብ ጸወታታት ኩዕሶ እግሪ ማእከላይን ምብራቕን ኣፍሪቃ ወይ ድማ ሴካፋ ትሕቲ 23 ዓመት ንዝዓተርዎ ዋንጫ ከበርክቱላ ኣብ ቤተ መንግስቲ ዳር ኤል ሰላም ኣብ ዝተረኽብሉ ኣጋጣሚ እያ። ኣብዚ ኣምጺና ተር እንተነብለን እተን ሰፊሕ ኣፍ ልቢ ዘለወን ኣወዳት እየን ምበልክወን። ገሊኤን እኳ ሓዳር እንተገበራ መብዛሕትኤን ኣይተመርዓዋን ድሕሪ ምባል እታ ፕሬዚደንት ብምኽንያት እቲ ቅርጸን መርዓ ሕልሚ እዩ ኢላ። እታ ፕሬዚደንት ወሲኻ ስፖርተኛታት ከቢድ ህይወት ከም ዘሕልፋ ብምግላጽ ዝምልከቶም ኣካላት ብዛዕባ እቶም ስፖርተኛታት ጥሮታ ድሕሪ ምውጽኦም ዘሎ ዓመታት ክሓስቡ ከም ዝግባእ እያ ተዛሪባ። ብፍላይ ድማ ንደቂ ኣንስትዮ ዝኸበደ ከም ዝኸውን እውን ሓቢራ እያ ዘላ። እዚ ይኹን እምበር እቲ ንቕርጺ ደቂ ኣንስትዮ ተጻወትቲ ኩዕሶ እግሪ ሃገራ ኣመልኪታ ዝሃበቶ ርእይቶ እታ ፕሬዚደንት ብገለ ሰባት ክትንቀፍ ትረአ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።